ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ኣብ ዞባ ማእከል ምምሕዳር ከባቢ በለዛ፣ ህንጸት ባስካን ምሕዳስ ዝኣረገ መስመራትን ዘጠቓለለ ስርዓተ ቀረብ ማይ ትማሊ ተመሪቑ። ኣመሓዳሪ ምምሕዳር ከባቢ በለዛ ኣቶ ኣሮን ክፍለ ሚካኤል ኣብ ዘስምዖ ቃል፣ ንኣስታት 20 ዓመታት ከገልግል ዝጸንሐ መስመር ማይ ስለ ዝኣረገትን ኣገልግሎት ዝጸንሐት ባስካ ምስ በዝሒ ህዝቢ እኽልቲ ስለ ዘይነበረትን ምስ ዝምልከቶም ኣካላት መንግስቲ ብምትሕብባር ዓቕምታት ነበርቲ ብምውሃድን እቲ ፕሮጀክት ከም ተዋሃደን ገሊጹ። ኣብ ሚኒስትሪ መሬት ማይን ኣከባብን ዳይሬክተር ጨንፈር ልምዓት ቀረብ ማይ ኣቶ ምስግና ገብረስላሰ ብወገኑ፣ ፕሮጀክት በለዛ ኣካል ናይቲ ውሑስ ቀረብ ጽሩይ ማይ ንኹሉ ዜጋ ንምርግጋጽ ዝካየድ ዘሎ ጻዕሪ ከም ዝኾነ ብምጥቃስ፣ ህዝቢ ዝገበሮ ኣበርክቶ ድማ ሞጒሱ። ኣብ ነፍሲ ወከፍ ገዛ ቆጻሪ ተኣታትዩ ምህላዉ ዝሓበረ ሓላፊ ጨንፈር ማይ ዞባ ማእከል ኣቶ ግርማይ ተኽለኣብ፣ 90 ሚእታዊት ካብ ነበርቲ ተጠቀምቲ ናይዚ ፕሮጀክት ኮይኖም ከም ዘለዉ፣ እቲ ተሪፉ ዘሎ 5 ሚእታዊት ድማ ኣብ ቀረባ መጻኢ ተጠቃሚ ክኾኑ ከም ዝሰርሕ ሓቢሩ። ኣመሓዳሪ ዞባ ሰርጨቐ ኣቶ ክፍለማርያም ገብረመስቀል፣ ኣመሓዳሪ ንኡስ ዞባ ሰርጨቐ ኣቶ ተኽለሃይማኖት ገብረመስቀል ድማ፣ እቲ ፕሮጀክት ኣብ ልዕሊ እቲ ፈጢርዎ ዘሎ ጻዕሪ ደቂ ኣንስትዮ ምቅላል ዓብዩ እጃም ስለ ዘለዎ፣ ንዝነውሐ ግዜ ከገልግልን ግቡእ ክትትል ክግበረሉን ድማ ጸዊዑ። ኣብ መወዳእታ ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኡ ተወልደብርሃን፣ ምምሕዳር ከባቢ በለዛ ኣብ ነፍሲ ወከፍ ቤት መስመር ማይ የእትያ ጽሩይ ማይ ክትሰቲ ብምብቅዓ፣ ንዝተረፋ ዓድታት ኣብነት ኮይና ከም ዘላ ብምግላጽ፣ ነበርቲ ውሕሉል ኣጠቓቕማ ከዘውትሩ ድማ ተላብዩ። ምምሕዳር ከባቢ በለዛ ካብ ኣስመራ ኣስታት 12 ኪሎ ሜትር ንሸነኽ ሰሜናዊ ምብራቕ ትርከብ ኮይና፣ ልዕሊ 110 ስድራ ቤታት ይነብራላ። ብኻልእ ዜናና ድማ፣ ብክፍሊ ባህልን ስፖርትን ዞባ ደቡብ ኣብ ዝተወደበ ብክላስ ሓሳብን ግብርን ዝተሰነየ ስልጠና ጥበብ ፍርያት ፊልምን ድራማን ዝሰልጠኑ ኣብ 12 ንኡሳት ዞባታት ዝተመረቑ 37 ስነ ጥበባውያን ተመሪቖም። እቲ ካብ 30 መስከረም ክሳብ 11 ጥቅምቲ ኣብ ደቀምሓረ ዝተዋሃበ ስልጠና፣ ምምስሳልን ፍልልያትን ፊልምን ድራማን፣ ግደ ዳይሬክተር ኣብ ድራማን፣ ሕርያ ተዋሳእትን፣ ምእላይ ድራማን ፊልምን፣ ፊልምን ኣገባብ ኣሰራርሕኡን፣ ኣገዳስነት ዛንታ ከምኡ እውን ኣጸሓሕፋ ድርሰት ሓጺር ፊልሚ ኣብ ዝብሉ ካልኦት ኣርእስታት ዘተኮረ እዩ ነይሩ። ዋና ዳይሬክተር ክፍሊ ባህልን ስፖርትን ኣቶ ዮሃንስ ኣብ ዘስምዖ ቃል፣ እቲ መደብ ተውህቦ ዘለዎም ብምልላይ ብደረጃ ዞባ ንዝጸንሐ ድሩት ዓቕምታት ንምምዕባል ዝተደረተ ምዃኑ ብምጥቃስ፣ ውጽኢታዊ ከም ዝነበረ ድማ ገሊጹ። ተውህቦ ብዘይ ስልጠና ትምህርቲ ኣድማዒ ከም ዘይኮነ ዝሓበረ ሰልጣኒ መምህር ጠዓመ ራፋይነ ብወገኑ፣ ሰልጠንቲ ቀሲሞሞ ዘለዉ ፍልጠት መባእታዊ ምዃኑ ተገንዚቦም ብምንባብን ምቕሳም ተመኩሮ ከድርስዎ ድማ ተላብዩ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ድማ፣ ብሰልጠንቲ ዝቐረበ ስርሓት ንኣድማዕነት ናይቲ ስልጠና ዘንጸባርቕ ከም ዝኾነ ብምጥቃስ፣ ምምሕዳር ዞባ ተወሳኺ መደባት ዓብዩ ቆላሕታ ሂቡ ከም ዝሰርሐሉ ድማ ኣረጋጊጹ። ኣብቲ ኣጋጣሚ ንዓወት ናይቲ ስልጠና ኣበርክቶ ንዝገበራ ትካላት ከምኡ እውን ንኣሰልጠንትን ብሉጻት ተምሃሮን ኣሰላጣጥናን ምስክር ወረቐት ድማ ተዋሂብዎም። ኣሰላጣጥናን ወረቐት ምስክር ሽልማት ተበርኪቱ። እዚ ከምዚ ኢሉ እንከሎ፣ ሰልጠንቲ ብ11 ጥቅምቲ ኣብ ሰዓታት ንግሆ ኣብ መቓብር ሓርበኛታት ደቀምሓረ ንዝሰላሰል ዘሎ ህንጸታዊ ስርሓት ተዓዚቦም። ብኻሊእ ዜናና ድማ፣ ኣሜሪካ ምዕቡል ሚሳኤል ንዩክሬን ክትህብ ከም እትኽእል ኣሚታ። ፕሬዚደንት ዶናልድ ትራምፕ ናብ ማእከላይ ምብራቕ እናተጓዕዘ ነፋሪቱ ኤር ፎርስ ዋን ንጋዜጠኛታት ኣብ ዝሃቦ መብርሂ፣ እቲ ርሑቕ ክውንጨፍ ዝኽእል ቶማሃውክ ዝተባህለ ሚሳኤል ንኪየቭ ንምሃብ ይሰላሰል ምህላዉ ተዛሪቡ። ትራምፕ ምስ ፕሬዚደንት ቮሎዲሚር ዘለንስኪ ብቴሌፎን ድሕሪ ምዝራቡ እዩ እቲ መግለጺ ሂቡ ዘሎ። ትማሊ 13 ጥቅምቲ ኣብ ክልል ትግራይ ከተማ መቐለን ከባቢኣን ዝርከቡ ኣባላት ኣርሚ 22 ብዝብል ዝፍለጡ ኣሃዱታት ሓይልታት ጸጥታ ሰልፊ ኣካይዶም። እቲ ኣብ ከተማ መቐለ ዝነበረ ሰልፊ ምስ ላዕለዎት ኣመራርሓ እቲ ክልል ድሕሪ ዘካየድዎ ዘተ ደው ክብል እንከሎ፣ ሎሚ ኣብ ዝተፈላለዩ ከባቢታት ትግራይ እውን ከም ዝቐጸለ ተገሊጹ ኣሎ። ኣብ ዞባ ማእከል ነበለት ሓውዜን ዓድዋ ዝወስድ መንገድታት ድማ ተዓጽዮም ኣለዉ። ኣብ ነበለት መዋፈሪ ኣውቶቡስ እውን ተዓጽዩ ከም ዘሎ ካብቲ ከባቢ ዝወጸ ብኣሳእል ዝተሰነየ ሓበሬታ የርድእ። እቶም ሰልፈኛታት ካብቲ ዝሓለፈ ክፍሊት ይወሃበና፣ ሕቶ መሬት ይወሃበና፣ ወርሓዊ ክፍሊት ብእዋኑ ኣይበጽሐናን ዘሎ፣ ክዳንን ሳእንን ይወሃበና፣ ኣብ ጣብያታት ከባቢ ምምሕዳራት ከይድና ዝተፈላለዩ ሕቶታት ምስ ነቕርብ ሰማዒ ኣይንረክብን፣ ብስሩ እውን ከም መጠን ተጋደልቲ ኣይንኽበርን ዝብሉ ሕቶታት ድማ የልዕሉ። ኣባላት ሓይልታት ትግራይ ኣብ መቐለ፣ ኣብ ከባቢ ሰሜን እዞን ከባቢ ሕብረት ኮለጅ ብእግሮም ናብ ቤት ጽሕፈት ግዝያዊ ምምሕዳር ትግራይ እዮም ኣምሪሖም ነይሮም። ኮይኑ ግን ፕሬዚደንት ታደሰ ወረደ ኣብ ካልእ ዕማም ስለ ዝነበረ ክረኽብዎ ኣይከኣሉን። ምኽትል እቲ ግዝያዊ ምምሕዳር ኣይተ ኣማኑኤል ኣሰፋ ከስተኣናግዶም መጺኡ እኳ እንተነበረ፣ እቶም ሰልፈኛታት ካብ መረባ እቲ ቤት ጽሕፈት ኣቐዲሞም ስለ ዝወጹ ኣይተራኸቡን። እቶም ሰልፈኛታት ክሳብ ራብዓይ ደብሪ ቤት ጽሕፈት ብምድያብ ፕሬዚደንት ታደሰ ቤት ጽሕፈት ምህላውን ዘይምህላውን ኣረጋጊጾም። ንጸሓፊት እቲ ፕሬዚደንት እውን ቤት ጽሕፈት ከፊት ከርእየና ከም ዝበልዋ ድማ ይግለጽ ኣሎ። ብድሕሪኡ ናብ ኣዳራሽ ሓወልቲ ሰማእታት ክኣትዉ እሞ ዝምልከቶም ሰበ ስልጣን መጺኦም ክሰምዕዎም ዋላ እኳ እንተተሓበሩ ነቲ ሓሳብ ግን ክቕበልዎ ኣይከኣሉን። ነዚ ስዒቡ ብሓይሊ መንገዲ ተዓጺና ናብቲ ዘለናዮ መጺኦም ከዘራርቡና እዮም ብዝብል መበገሲ ካብ መቐለ ዘውጽኡ ሰለስተ ኣገደስቲ መንገድታት ዓጽዮም ተራእዮም። እንተኾነ ሕቶኦም ብሰላማዊ መንገዲ ስለ ዘቕረቡ ኣብ ሰብ ኮነ ንብረት ዘብጽሕዎ ናይ ሓይሊ ስጉምቲ ዕንወት ኣይነበረን። ፕሬዚዳንት ጀነራል ታደሰ ወረደ ሕዚ ኣብ ልዕሊኡ ዘነጻጸረ ብሰራዊት ትግራይ ተጠቒሞም ሓደገኛ ምንቅስቓስ ዕልዋ ዝመስል ስጉምቲ ተጀማሚሩ ከም ዘሎ ካብ መቐለ ዝወፁ ዘለዉ ዜናታት የመላኽቱ ኣለዉ። ፕሬዚዳንት ታደሰ ወረደ ትማሊ ካብ ሓይላዊ ስጉምቲ እቶም ንጸጥታ ጥሒሶም ዝኣተዉ ሰልፈኛታት ኣባላት ሰራዊት ከም ዝደሓኑ ፍልፍላት ዜና ቤት ጽሕፈት ፕሬዚዳንት ገሊጾም እዮም። እቲ ዝውሰድ ዘሎ ስጉምቲ ዳግም ተላዒሉሉ ዘሎ እዋን ግና ፖለቲካዊ ትርጉም እናተዋሃበ እዩ ዘሎ። እቲ ዓመፅ ሰራዊት ንጀነራል ታደሰ ወረደ ካብ ስልጣኑ ንምውጋድ ዕልዋ ምዃኑ ተዓዘብቲ ይገልጹ ኣለዉ። ትማሊ ካብ ቤት ጽሕፈት ፕሬዚዳንት ሓበሬታ ዘካፈለ ጋዜጠኛ ዳዊት፣ እቲ ምኽንያት ፕሬዚዳንት ጀነራል ታደሰ ወረደ እቲ ምስ መንግስቲ ፌደራል ዘሎ ወጥሪ ንኽሃድእን ኲናት ንምትራፍን ዝገብሮ ዘሎ ጻዕሪ ዘይተሓጎሱ ወተሃደራውን ፖለቲካውን መራሕቲ ህወሓት ከም ዘለዉ እዩ ኣብሪሁ። ጀነራል ታደሰ ወረደ ህወሓትን ሰራዊትን ንምፍራስ ብሰላሕታ ይሰርሕ ኣሎ ብምባል ቅድሚ ሕዚ ሰፊሕ ዘመተ እናተኻየደሉ ከም ዝመጸ ዝርሳዕ ኣይኮነን። ብኻሊእ ዜናና ድማ ላዕለወይቲ ተጸዋዒት ናይ ሕብረት ኣውሮፓ ትማሊ ናብ ከተማ ኣስመራ ብምቕናዕ ንመደባት ህንጸትን ልምዓትን ናይ ኤርትራ ብምጉብናይ፣ ከምኡ እውን ሕብረት ኣውሮፓ ምስ መንግስቲ ኤርትራ ተሻሪኾም ኣብ ኤርትራ ከሰላስልዎ ዘኽእል መደባት ህንጸትን ልምዓትን ንትግባሪኡ ዝምልከት ዘተን ዝርርባትን ከም ዝተኻየደ እዩ ትማሊ ኣማሲ ሓበሬታ ተዘርጊሑ ዝርከብ ዘሎ። ብመሰረት ቀዋሚት ወኪል ውድብ ሕቡራት ሃገራት ኣብ ኤርትራ ወይዘሮ ናህላ ኣብ ገጻት ትዊተር ኣስፊራቶ ትርከብ ዘላ ሓበሬታ፣ ላዕለወይቲ ተጸዋዒት ናይ ሕብረት ኣውሮፓ ናብ ኣስመራ ብምቕናዕ ኤርትራ ተሰላስሎ ዘላ መደባት ህንጸትን ልምዓትን ምዕባለን፣ ከምኡ እውን ፖሊሲ ርእሰ ምርኮሳ እናተመርሐት ተሰላስሎም ዘላ መደባት ዝምልከት ዓሚቑ ዘተን ርክባትን ዝርርባትን ድሕሪ ምክያድ፣ ሕብረት ኣውሮፓ ምስ ህዝብን መንግስትን ኤርትራ ተሻሪኹ ክሰርሖም ዝኽእል መዳያት እውን ኣገደስቲ ዝርርባት ከም ዝተኻየደ እዩ ኣብዚ ሓበሬታ ተገሊጹን ተጠቒሱን ዝርከብ ዘሎ። ኣቐድም ኣቢሉ ሓፈሻዊ ዋዕላ ውድብ ሕቡራት ሃገራት ላዕለወይቲ ተጸዋዒት ናይ ሕብረት ኣውሮፓ ምስ ላዕለዋይ ልኡኽ መንግስቲ ኤርትራ ብሚኒስትሪ ጉዳያት ወጻኢ ኣቶ ዑስማን ሳልሕ ዝምራሕ ኣብ ኒውዮርክ ኣገዳሲ ርክባት ተኻይዱ ነይሩ። ኣብቲ ሽዑ ዝተኻየደ ርክባት ሕብረት ኣውሮፓ ኤርትራ ኣብ ማያት ቀይሕ ባሕርን ዞባ ቀርኒ ኣፍሪቃን ንምርግጋእ ትጻወቶ ዘላ ልዑል ተራን ግደን ከም ዘመስገነ ዝፍለጥ ኮይኑ፣ ኣብ መንጎ ሕብረት ኣውሮፓን ኤርትራን ዘሎ ርክባት ናብ ካልእ መዳያት ምትሕግጋዝ ምስጋሩ ሕብረት ኣውሮፓ ኣገዳሲ ስጉምቲ ክወስድ ምዃኑ ሓበሬታ ሂቡ ነይሩ። ድሕሪ እቲ ኣብ ኒውዮርክ ዝተኻየደ ርክባት እዩ እዛ ላዕለወይቲ ተጸዋዒት ናብ ከተማ ኣስመራ ብምቕናዕ ከምዚ ዓይነት ኣገዳሲ ርክባት ኣካይዳ ትርከብ ዘላ። ከም በዓል ሕብረት ኣውሮፓን ኣሜሪካን ዝኣመሰላ ውድባትን ሃገራትን ኣብ ልዕሊ ህዝብን መንግስትን ኤርትራ ተጻባኢ መግለጽታት ዝነበሮም ኮይኖም፣ ኣብዚ ሕጂ እዋን ድማ ኣንፈቶም ቀይሮም ምስ ህዝብን መንግስትን ኤርትራ ብኸምዚ ዓይነት መዳያት ክሰርሑን ክስማዕምዑን ኣዝዩ ዘግርም ኮይኑ እዩ ዝርከብ። ንዝሓለፈ ክልተ ዓሰርተ ዓመታት ምብራቓዊ ዓለም መራኸብታቶም ባዕሎምን ንኤርትራ ካብ ካልኦት ሃገራት ዓለም ንምንጻል ዘካየድዎ ኩሉ ፈተናታት ዕዉት ኣይኮነን። ኤርትራ ነቲ ዘጋጥማ ዝነበረ ዝተፈላለዩ ተጻብኦታት ብዓቕልን ትዕግስትን በዲሃን መኪታን ሕጂ ኣብ ዝለዓለ ጠርዝን ዲፕሎማስያዊ ዓቕማን በጺሓ ትርከብ። ከምዚኦም ዓይነት ትካላት ብመምርሒታት መንግስቲ ኤርትራ እናተመርሑ መደባት ህንጸትን ልምዓትን ኤርትራ ንምስታፍ ኣብዚ ዓበይቲ መድረኻት ተረኺብና ንርከብ ዘለና። ኤርትራ ኣብዚ ወሳኒ ግዜ እዚ ድማ ዓበይቲ ዜናታት ኮይኑ እዩ ዝርከብ። ኣብዚ ሕጂ እዋን ኣብ ኤርትራ ዝተፈላለዩ ዓበይቲ ትካላት ናይ ውድብ ሕቡራት ሃገራት ብመምርሒታት ህዝብን መንግስትን ኤርትራ እናተቐለሱ ዝተፈላለዩ ስርሒታት እናሰላሰሉ ይርከቡ ኣለዉ። ሕብረት ኣውሮፓ ከዓ ልክዕ ከም ትካላት ውድብ ሕቡራት ሃገራት መምርሒ መንግስቲ ኤርትራ እናተኸተለ ኣብ መደባት ህንጸትን ልምዓትን ናይ ኤርትራ ግዱእን ታርኡን ንምጽዋት እዩ ከምዚ ዓይነት ኣገዳሲ ርክባት ትማሊ ኣካይዱ ዝርከብ ዘሎ። ኤርትራ መዳይ ዲፕሎማሲ ሕጂ እውን ኣገደስቲ ዓወታት እናመዝገበት ትርከብ ዘላ ኮይና፣ ኣብ ዝቕጽሉ ክልተ መዓልትታት ድማ ልኡኻት ኣሜሪካ ኣስመራ ክኣትዉ ከም ዝኾኑ ዝተፈላለዩ ምንጭታት ይገልጹ ኣለዉ። ብተወሳኺ ድማ ኣብ ዝሓለፈ መዓልትታት ፕሬዚደንት ሱዳን ዶክተር ካማል ኢድሪስ ምስ ክቡር ፕሬዚደንት ኢሳያስ ኣፈወርቂ ን7 ሰዓታት ዝርርብ ከም ዘካየዱ ዝገለጸ ኮይኑ፣ ኣብቲ ዝርርቦም ከዓ ብጀካ ኣብ ሱዳንን ኢትዮጵያን ዘላ ናይ ጸጥታ ኮሚቴ፣ ናይ ቁጠባ ኮሚቴ ክትቃወም ስምምዕ ከም ዝገበረ ዝገለጸ ኮይኑ፣ ኣብ ምግፋፍ ዓሳ ኣብ ቀይሕ ባሕሪ ዝግበር መደባት፣ ኣብ ዕደና ብፍላይ ድማ ኣብ ነዳዲ ምጽራይ ሓቢሮም ክሰርሑ ስምምዕ ገይሮም ምህላዎም ገሊጹ። እቲ ቀንዲ ስምምዕ ተገይሩ እዩ ዝበሎ ድማ፣ ኣብ ጎኒ እቲ ኣብዚ እዋን ኣብ ኤርትራን ኣብ ሱዳንን ኣብ ጸጥታን ስለያን ዘሎ ምትሕብባር፣ ቁጠባዊ ምትሕብባር ክግበር፣ ናይ ቁጠባ ኣብ መንጎ ክልቲኦም ወገናት ዝቆመት ኮሚቴ ንክትቃወም ተስማዕሚዖም ከም ዘለዉ ድማ ገሊጹ። እቲ ቀዳማይ ሚኒስተር ኣብ መንጎ ኤርትራን ሱዳንን ብዛዕባ ፕሮጀክታት ብፍላይ ድማ ኣብ ገማግም ቀይሕ ባሕሪ ዓበይቲ ፕሮጀክታት ዝምልከት እትከታተል ሓበራዊት ቁጠባ ናይ ኮሚቴ ክትቋቋም ተስማዕሚዖም ምህላዎም ሓቢሩ ኣሎ። ወሲኹ ድማ ኤርትራ ንመንግስቲ ሱዳን ዘለዋ ደገፍ ደጊማ ገሊጻ ኣላ ክብል እንከሎ፣ ንመርገጺ ክቡር ፕሬዚደንት ኢሳያስ ኣፈወርቂ ድማ ነድንቖን ነመስግኖን ክብል ገሊጹ።